ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀዳም 13 ሰነ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኤርትራውያን ተቐማጦ ደቡብ ሱዳን ኣስታት 408,000 ዶላርን ልዕሊ 2.6 ሚልዮን ፓውንድን ወፍዮም። ኣብ ዞባ ዓንሰባ ተርእዮ ኣንበጣ ንምቁጽጻር ቅድመ ምድላዋት ይጻፈፍ ኣሎ። ኣብ ደቡባዊ ቀይሕ ባሕሪ ገንዘባዊ ሓገዝን ሕድገት ክፍሊት ክራይን ተገይሩ። ብራዚል ካልኣይቲ ዝለዓለ መጠን ብኮሮና ቫይረስ ዝሰዓበ ሞት ዝተመዝገበላ ሃገር ኮይና። ቁጠባ ብሪጣንያ ብኣስታት 21 ሚእታዊት ከም ዘንቆልቆለ ተሓቢሩ። ኣብ ሊባኖስ ዝተወልዐ ህዝባዊ ናዕቢ ንካልኣይ መዓልቱ ቀጺሉ ውዒሉ። ዝርዝር ዜና። ኣብ ቀዳማይ እብረ 106,559 ዶላር ኣሜሪካ ንመሰሰኒ ማዕከን መኸተ ኮቪድ-19 ዝወፈዩ ኤርትራውያን ተቐማጦ ደቡብ ሱዳን፣ ኣብ ካልኣይ እብረ 301,435 ዶላር ኣሜሪካን 2,645,700 ፓውንድ ደቡብ ሱዳን ብምውሳኽ፣ ብጠቕላላ ወፈያታቶም ኣስታት 408,000 ዶላርን ልዕሊ 2.6 ሚልዮን ፓውንድ ደቡብ ሱዳንን በጺሑ። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ኤምባሲ ኤርትራ ኣብታ ሃገር ናብ ኤሪና ብመሰረት ዝለኣኾ ሓበሬታ፣ ሰራሕተኛታት ጀምስ ሆቴል 450 ዶላር፣ ሰራሕተኛታት ግራንድ ሆቴል ጁባ 5,200 ዶላር፣ ሰራሕተኛታት ስታር ሆቴል 1,000 ዶላር፣ ሰራሕተኛታት ኣሮን ሆቴል 1,100 ዶላር፣ ሰራሕተኛታት ትራንዚት ሆቴል 1,400 ዶላር፣ ሰራሕተኛታት ያም ሆቴል 1,000 ዶላር፣ ሰራሕተኛታት ኦስካር ሆቴል 700 ዶላር፣ ሰራሕተኛታት ረይንቦው ሆቴል 910 ዶላር፣ ሰራሕተኛታት ቲኤም ላየን ሆቴል 1,000 ዶላር፣ ሰራሕተኛታት ኪሊማንጃሮ ሆቴል 550 ዶላር፣ ሰራሕተኛታት ማሊቡ ሆቴል፣ ፓኖራማ ሆቴልን ናይል ፎርቹንን 745 ዶላር፣ ሰራሕተኛታት ዓንሰባ ሓፈሻዊ ንግዲ 1,350 ዶላር፣ ሰራሕተኛታት ፋብሪካ ማይ ኣኳና 1,650 ዶላር፣ ሰራሕተኛታት ሓፈሻዊ ንግዲ ኣፍሪ ኤልጂ ድማ 850 ዶላር ኣሜሪካ ወፍዮም። ብተመሳሳሊ፣ ሰራሕተኛታት ኣልፋ ወኪል ጉዕዞ 500 ዶላር፣ ሰራሕተኛታት ኩባንያ ህንጻ እዝራ 6,570 ዶላርን 25,000 ፓውንድ፣ ሰራሕተኛታት ኣለም ሓፈሻዊ ንግዲ 1,300 ዶላር፣ ሰራሕተኛታት ቨርጂን ሆቴል 500 ዶላር፣ ሰራሕተኛታት ኳሊቲ ሆቴል 1,220 ዶላር፣ ሰራሕተኛታት ካናን 850 ዶላር፣ ሰራሕተኛታት ሓፈሻዊ ንግዲ ዘርአጋብርን ኩባንያ ማይ ላይፍ ዎተርን 750 ዶላር፣ ሰራሕተኛታት ኩባንያ ህንጻ ኤምቢኤስ 600 ዶላር፣ ሰራሕተኛታት ሮያል ፓላስ ሆቴል 770 ዶላር፣ ሰራሕተኛታት ኣማራት ክላሲክ ሆቴል፣ ኮንኮርድ ሆቴልን ዛላ ሓፈሻዊ ንግድን 900 ዶላር፣ ሰራሕተኛታት ኩባንያ ዓበይቲ ማሽነሪታት ህንጻ ዓወት 1,325 ዶላር፣ ሰራሕተኛታት ተዓገስ ሓፈሻዊ ንግድ 360 ዶላር፣ ሰራሕተኛታት ከረን ሆቴል፣ ኣማዞን ሆቴልን ዙላ ሓፈሻዊ ንግድን 790 ዶላር፣ ኤርትራውያን ሰራሕተኛታት ዩኤን 6,500 ዶላር፣ ሰራሕተኛታት ኤቢ ሃራምበ 1,900 ዶላር፣ ሰራሕተኛታት ኩባንያ ጂኢሲሲ 910 ዶላር፣ ሰራሕተኛታት ዝተፈላለያ ትካላት ድማ 11,635 ዶላርን 168,000 ፓውንድን ኣበርኪቶም። ብዘይካዚ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን 3,800 ዶላርን 45,000 ፓውንድ፣ ማሕበር ኤርትራውያን ወነንቲ ቦጣት 60,000 ዶላር፣ ማሕበረ ኮም ኤርትራውያን ኣብ ዞባ ኣዊል 5,620 ዶላር፣ ማሕበረ ኮም የይ 3,050 ዶላር፣ ማሕበረ ኮም ረን 700 ዶላርን 155,000 ፓውንድ፣ ማሕበረ ኮም ኑምሌ 5,600 ዶላርን 77,000 ፓውንድ፣ ማሕበረ ኮም ዒዳ ፋርያን ኣጀንቶክን 1,350 ዶላርን 5,000 ፓውንድን፣ ማሕበረ ኮም ያንቢዮ 2,500 ዶላር፣ ማሕበረኮም ተርኬካ 1,700 ዶላር፣ ማሕበረኮም ዋው 6,730 ዶላርን 180,000 ፓውንድን፣ ማሕበረኮም ቶሪት 1,450 ዶላር፣ ማሕበረኮም ኣርያን ጃክሰን 850 ዶላርን 325,000 ፓውንድን፣ ማሕበረኮም ቦር 595,000 ፓውንድ፣ ማሕበረኮም የሩር 320,000 ፓውንድ፣ ማሕበረኮም ሩምቤክ 1,180 ዶላር፣ ማሕበረኮም ጁባ ጨንፈር ሙኒኪ 2,050 ዶላርን 20,000 ፓውንድን፣ ማሕበረኮም ጁባ ጨንፈር ብሩጅ 3,150 ዶላርን 81,000 ፓውንድን፣ ማሕበረኮም ጁባ ጨንፈር ጉምቦ 1,300 ዶላር፣ ማሕበረኮም ጁባ ጨንፈር ኣጥላዕባራ 600 ዶላርን 45,000 ፓውንድን፣ ማሕበረኮም ጁባ ጨንፈር ጉደሌ 2,050 ዶላር፣ ማሕበረኮም ጁባ ጨንፈር ሸሪካት 1,950 ዶላርን 604,700 ፓውንድን ኣዋጺኦም። ብደረጃ ወነንቲ ትካላት ድማ ወናኒ ኩባንያ ሙሴ AF 5,000 ዶላር፣ መከፋፈሊ ሽጋራ ሱፐርማች 5,000 ዶላር፣ ወናኒ ያትኮ ኩባንያ 5,000 ዶላር፣ ወናኒ ሳይሞን ሓፈሻዊ ንግዲ 5,000 ዶላር፣ ወናኒ ሉቃስ ኣፓርትመንት 5,000 ዶላር፣ ወናኒ ኣሮን ሆቴል 5,000 ዶላር፣ ወናኒ ፓኖራማ ሆቴል 5,000 ዶላር፣ ወናኒ ኳሊቲ ሆቴል 5,000 ዶላር፣ ወናኒ ኩባንያ ዓበይቲ ማሽነሪታት ህንጻ ዓወት 5,000 ዶላር፣ ኩባንያ ዘርእጋብር ሓፈሻዊ ንግዲ 5,000 ዶላር፣ ወናኒ ኩባንያ ህንጻ MBS 5,000 ዶላር፣ ወነንቲ ኩባንያ ከነኣን 5,000 ዶላር፣ ወናኒ ልእልቲ ሓፈሻዊ ህንጻ 5,000 ዶላር፣ ወናኒ ልዋም ሓፈሻዊ ንግዲ 5,000 ዶላር፣ ወናኒ ፓራጎን ሆቴል 5,000 ዶላር፣ ወናኒ GMA ሓፈሻዊ ንግዲ 5,000 ዶላር፣ ወናኒ ዓማር ሓፈሻዊ ንግዲ 5,000 ዶላር፣ ወናኒ ኩባንያ ዩኒቨርሳል 5,000 ዶላር፣ ወናኒ ሮያል ፓላስ ሆቴል 5,000 ዶላር፣ ወናኒ መከፋፈሊ ስትሮንግ 3,000 ዶላር፣ ወናኒ ትራንዚት ሆቴል 3,000 ዶላር፣ ወነንቲ ናይል ፎርቹን ሆቴል 3,000 ዶላር፣ በሪሁ ሓፈሻዊ ንግዲ 3,000 ዶላር፣ ኣካያዲ ስራሕ ኤግል ኢንተርናሽናል 3,000 ዶላር፣ ቤት ዕዮ ሕብስቲ ኦሮታ 3,000 ዶላር፣ ወናኒ ኮንኮር ሆቴል 3,000 ዶላር፣ ወነንቲ ንኣሽቱ ትካላት ድማ ብድምር 29,850 ዶላር ወፍዮም። ዝኽእል ተርእዮ ኣንበጣ ምድረ በዳ ንምጥፋእ ኣብ ዝሰላሰል ዕማም ዝሕግዝ ሓፈሻዊ ጽገናን ምድላውን መንጸጊ መሳርሒታት ዘጠቓልል ናይ ኣሰልጠንቲ ስልጠና ብ10ን 11ን ሰነ ኣብ ከተማ ከረን ተዋሂቡ። ኣብቲ ባህርያት ኣንበጣ፣ ኣገዳስነት ኮላታት፣ ኣገባብ ኣነጻጽጋ መድሃኒት፣ ቅድመ ምድላዋትን ተርኡ ኣብ ምቁጽጻር ናይቲ ተርእዮን ካልእን ዘጠቓልል ብግብርን ክልሰ ሓሳብን ዝተሰነየ ስልጠና ካብ መላእ እቲ ዞባ ዝተዋጽኡ 25 ክኢላታት ሕርሻን ኣባላት ሓይልታት ምክልኻልን ተሳቲፎም። ወኪል ክፍሊ ሕርሻን መሬትን ኣብ ዞባ ዓንሰባ ወይዘሮ ክብራ ገብረ መስቀል ንዕላማን ኣገዳስነትን ናይቲ ስልጠና ብዝምልከት ኣብ ዝሃበቶ መብርሂ፣ ዘድሊ ምድላዋት ጌርካ ምጽናዕ ከጋጥም ንዝኽእል ወራር ኣንበጣ ብኣጋን ብዘይ ጉድኣትን ንምግታእ ከም ዝሕግዝ ብምግላጽ፣ ሰልጠንቲ ንዝቐሰምዎ ፍልጠት ንኻልኦት ከሰልጥንሉ ምዃኖም ገሊጻ። ኣብቲ ጨንፈር ሓላፊ ኣሃዱ ምክልኻል ቡቕሊ ኣቶ ዜናዊ ዑቕባ ብግዲኡ፣ ምቹእነት ናይዚ ኤርትራ ትርከቦ ዞባ ንምርባሕ ኣንበጣ ምድረ በዳ ብምጥቃስ፣ ካብዚ ብምብጋስን ኣብ ዝሓለፈ ዓመት ኣብ ገለ ከባቢታት ሃገርና ዝተራእየ ወራር ኣንበጣ ኣብ ግምት ብምእታውን፣ ቅድሚ ምኽሳቱ ምሉእ ምድላዋት ጌርካ ምጽናሕ ኣገዳስነቱ ዕዙዝ ምዃኑ ኣብሪሁ። ኣቶ ዜናዊ ኣብ መወዳእታ፣ ኣብ ዝሓለፈ ሰሙን ኣብ ባዶብ ንኡስ ዞባ ሓጋዝ ንዝተራእየ ውሱን ዕስለ ኣንበጣ ብምዝካር፣ ነፍሲ ወከፍ ዜጋ ምክትታል ክገብርን እዋናዊ ሓበሬታ ኣብ ቀረብኡ ንዝርከብ ኣብያተ ጽሕፈት ሚኒስትሪ ሕርሻን ምምሕዳርን ክህብን ኣተሓሳሲቡ። ብ7 ሰነ ኣብ ንኡስ ዞባ ሓጋዝ ምምሕዳር ከባቢ ባዶብ ኣብ ኣዝዩ ውሱን ከባቢታት ኣብ ደረጃ ምንፋር ዝበጽሐ ጻዕቂ ዘይብሉ ኣንበጣ ተኸሲቱ ምንባሩ ዝዝከር እዩ። ኣብ ንኡስ ዞባታት ደቡባዊ ቀይሕ ባሕሪ ለበዳ ኮሮና ቫይረስ ንምክልኻል ዝወጹ መምርሒታት ኣኽቢሮም ኣብ ኣባይቶም ንዝተሓየቡ ጽጉማት ወገናት ገንዘባውን ዓይነታውን ሓገዝ ተገይሩ። ኣብ ንኡስ ዞባ ማእከል ደንካልያ ሰራሕተኛታት መንግስቲ፣ ሰብ ጸጋን ኣባላት ሓይልታት ምክልኻልን ዘዋጽእዎ ኣስታት 31,000 ናቕፋ ብምምሕዳር ንዝተለለያ ስድራ ቤታት ክመቓራሕ እንከሎ፣ ኣብ ንኡስ ዞባ ኣራዕታ ድማ ማሕበር ሓርበኛታት ስንኩላን ኲናትን ማሕበር ኣእምሮኣውን ምዕባለኣውን ስንክልናን ንኣባላቶም ገንዘባውን ዓይነታውን ሓገዝ ኣከፋፊሎም። ብተወሳኺ ኣቶ ጉምሕድ መሓመድ፣ ኣቶ ዓሊ ዓብዱልከሪምን ኣቶ ብርሃነ መብራህቱን ዝተባህሉ ነበርቲ ጢዖ፣ ክልተ ፒክኣፕን ሓንቲ ኣይሱዙን ዝዓይነተን መካይኖም ክሳብ ኮሮና ካብ ሃገርና ዝጠፍእ፣ ሓይሊ ዕማም ምክልኻል ኮሮና ኣብ ንኡስ ዞባ ኣራዕታ ክጥቀመለን ኣረኪቦም። እዚ ከምዚ ኢሉ እንከሎ፣ ኣቶ ዓብዱ ሓሰን ኣብ ከተማ ባጽዕ ኣብ ዝርከብ ኣባይቱ ንዝነብሩ ኣርባዕተ ተኻረይቲ ነናይ ሓደ ወርሒ፣ ኣቶ ወልደሃንስ ፍስሃጽዮን ምስ በዓልቲ ቤቱ ወይዘሮ ንግስቲ ተስፋንኪኤል ድማ ንሓደ ተኻራዪ ናይ ሰለስተ ወርሒ ሕድገት ክፍሊት ክራይ ገዛ ገይሮም። ብዘይካዚ፣ ኣብ ከተማ ኣስመራ ወናኒት ባር ርእሲ ዓዲ ለተንሰኤ የማነ 5,000 ናቕፋ ንመሰሰኒ ማዕከን መኸተ ኮቪድ-19 ከተወፊ እንከላ፣ ወይዘሮ ትዕበ ተድላ ንቤት ስፌትን መሸጣ ኤሌክትሮኒክስን ንዝተኻረየ ክልተ ትካላት ነንክልተ ወርሒ፣ ነባሪ ተሰነይ ኣቶ ነጋሽ ተስፋማርያም ምስ በዓልቲ ቤቱ ወይዘሮ ግደይ መብራህቱ ኣብታ ከተማ ዝርከብ ትካሎም ንዝተኻረየ ንሰለስተ ወርሒ፣ ነባሪ ቦሎኛ ኢጣልያ ኣቶ ገዛሀይ እስቲፋኖስ ድማ ኣብ ኣስመራ ገዛ ባንዳ ኣብ ዝርከብ ገዝኡ ንዝተኻረያ ክልተ ስድራ ቤታት ነንክልተ ወርሒ ካብ ክራይ ነጻ ገይሮሞም። ኣብ ንኡስ ዞባ መንደፈራ መስኖኣዊ ኣገባብ ተጠቒሞም ኣብ ልምዓት ጀርዲን ዝነጥፉ ዘለዉ ኣብነታውያን ኣልማዕቲ ዘፍርይዎ ኣሕምልትን ፍረታትን ኣብ ምምላእ ጠለብ ዕዳጋታትን ምርግጋእ ዋጋታትን ዝምስገን ኣበርክቶ ይገብር ኣሎ። ምህርቲ ኪኖቲ ንኡስ ዞባ ጠለብ ከም ዘለዎ ዝሓበሩ እቶም ኣልማዕቲ፣ እዚ ኣብ ምዕባለ ዘካይድዎ ንጥፈታትን ምምሕያሽ ኣታዊታቶምን ጽቡቕ ውጽኢት ከም ዝረኸብሉ ገሊጾም። ኣብ ደርዓንቶ ዝተፈላለየ ኣሕምልትን ፍረታትን ዘልምዕ ዘሎ ኣብነታዊ ስንኩል ተጋዳላይ ዓንደሚካኤል የማነ፣ ኣብ 2006 ብንኡስ ዓቕሚ ዝጀመሮ ልምዓት ጀርዲንን ምርባሕ ናይ ጸባ ከብትን ሳላ ዘካየዶ ጻዕሪ ጻምኡ ኣብ ዝሓፍሰሉ ደረጃ ብምብጽሑ፣ ንካልኦት ኣርኣያ ጻዕርን ዓወትን ኮይኑ ከም ዘሎ ሓቢሩ። ናብዚ ደረጃ እዚ ንኽበጽሕ ብዙሕ ጻዕሪ ከም ዘካየደ፣ ከም ውጽኢቱ ድማ ነብሱ ክኢሉ ሰለስተ ቀወምቲ ሰራሕተኛታት ከም ዘለዎ ብምጥቃስ ድማ፣ ኣብ መነባብሮኡ መሰረታዊ ለውጢ ከም ዘምጸአ ኣብሪሁ። ክኢላ ልምዓት ኣሕምልትን ፍረታትን ኣብ ንኡስ ዞባ መንደፈራ ኣቶ ክብረኣብ ግርማይ ኣብ ዝሃቦ ርእይቶ፣ ተጋዳላይ ዓንደሚካኤል ኣብቲ ንኡስ ዞባ ካብ ዘለዉ ብኣብነት ዝጥቀሱ ኣልማዕቲ ጀራዲን ምዃኑ ኣረዲኡ። ሚኒስትሪ ሕርሻ ንዝገብረሉ ደገፍ ዘመስገነ ተጋዳላይ ዓንደሚካኤል፣ ዋሕዲ ምሩጽ ዘርእን ናውቲ ሕርሻን፣ ከምኡውን መደባት ልቓሕ ቆላሕታ ክወሃቦ ኣተሓሳሲቡ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ለበዳ ኮሮና ቫይረስ ብልዑል ናህሪ ዝውስኸላ ዘሎ ብራዚል፣ መጠን ሞት እውን ናብ ኣስታት 42,000 ክብ ብምባሉ፣ ንብሪጣንያ ቀዲማን ንኣሜሪካ ተኸቲላን ካልኣይቲ ዝለዓለ መጠን ብኮሮና ቫይረስ ዝሰዓበ ሞት ዝተመዝገበላ ሃገር ኮይና። ብመሰረት ጸብጻባት ጥዕና፣ ኣብ ብራዚል ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 25 ሓድሽ መልከፍቲ ደሚርካ፣ ጠቕላላ ቁጽሪ ዝተለኽፉ ኣስታት 830,000 በጺሑ ኣሎ። ኣብ ብራዚል ልዕሊ 80 ሚእታዊት ካብ ጠቕላላ ዓራውቲ ሆስፒታላት ብግዳያት ኮሮና ቫይረስ መሊኡ ምህላዉ ዝጠቕሱ ጸብጻባት፣ መጠን መልከፍትን ሞትን በዚ ዘለዎ ናህሪ እንተቐጺሉ፣ ትሕተ ቅርጺ ጥዕና እታ ሃገር ክጻወሮ ከም ዘይክእል ይሕብሩ። ኣብ ደቡብ ኣሜሪካ ብለበዳ ኮሮና ቫይረስ ብኸቢድ ብኣሉታ ተጸልያ ኣብ ዘላ ሜክሲኮ እውን፣ ኣብ ዝሓለፈ 24 ሰዓታት ልዕሊ 5,200 ሓድሽ መልከፍቲ ከም እተመዝገበ ዝጠቕሱ ጸብጻባት፣ እዚ ኣሃዝ እዚ ለበዳ ኮሮና ኣብታ ሃገር ካብ ዝኽሰት ኣብ ሓደ መዓልቲ ዝተመዝገበ ዝለዓለ ምዃኑ የረድኡ። ኣብ ሜክሲኮ ጠቕላላ ቁጽሪ ዝተለኽፉ ኣስታት 140,000፣ ቁጽሪ ዝሞቱ ድማ ልዕሊ 16,000 በጺሑ ኣሎ። ለበዳ ኮሮና ቫይረስ ብደረጃ ዓለም ልዕሊ 7.7 ሚልዮን ለኺፉን ህይወት ልዕሊ 428,000 ቀዚፉን ኣሎ። ብኻልእ ወገን፣ ኣብ ፈረንሳ ተኸታታሊ መዓልታት ትሕቲ 30 ሞት ከም እተመዝገበ፣ መጠን ሓድሽ መልከፍቱን ብተመሳሳሊ ኣንቆልቂሉ ከም ዘሎ ዝሕብሩ ጸብጻባት ጥዕና፣ መንግስቲ ጸኒዑ ንዝጸንሐ ምፍዃስ እገዳታት ከተግብር ኣተባባዒ ኮይኑ ምህላው ይገልጹ። መንግስቲ ፈረንሳ ብ12 ሰነ ኣብ ዘውጽኦ መግለጺ፣ ካብ ዝመጽእ 15 ሰነ ዶባቱ ካብ ኣባል ሃገራት ኤውሮጳ ሕብረት ንዝመጹ ገያሾ ክፉት ክገብሮ ምዃኑ፣ ጽላት ቱሪዝም ንምብርባር ድማ ተወሳኺ ናይ ምፍዃስ ስጉምትታት ከም ዝወስድ ኣፍሊጡ ኣሎ። ቁጠባ ብሪጣንያ ብሰንኪ ለበዳ ኮሮና ቫይረስ ካብቲ ኣብ ዝሓለፈ ክልተ ኣዋርሕ ዝነበሮ ብኣስታት 21 ሚእታዊት ከም ዘንቆልቆለ ስታትስቲካዊ ጸብጻባት ሓቢሮም። እቲ ክስተት ኣብ ዝሓለፈ ቀረባ ታሪኽ ብሪጣንያ ካብ ዝተመዝገበ ቁጠባዊ ምንቁልቋል እቲ ዝኸፍአ ኮይኑ ተመዝጊቡ ኣሎ። እዚ ናይ ክልተ ኣዋርሕ ጸብጻብ ቁጠባ እታ ሃገር ኣብዚ ዓመት እዚ ብልዕሊ 11 ሚእታዊት ክጎድል ከም ዝኽእል ዝእንፍት ምዃኑ ክኢላታት እቲ ዓውዲ ይገልጹ። ቁጠባ ብሪጣንያ ኣብዚ ዓመት እዚ ኣብ ውሽጢ ዝሓለፈ 30 ዓመታት ርእይዎ ዘይፈልጥ ዝሕታለ ከጋጥሞ ተኽእሎ ከም ዘሎ እዩ ግምታት ዝወሃብ ዘሎ። ቁጠባ ናይተን ብሰንኪ ኮሮና ቫይረስ ብኸቢድ ተሃስየን ዘለዋ ካልኦት ሃገራት ኤውሮጳ እውን ተመሳሳሊ ዝሕታለ ከጋጥሞ ከም ዝኽእል ይእመት። ቁጠባ ዓለም ኣብዚ ዓመት እዚ ድሕሪ ካልኣይ ውግእ ዓለም ዝኸፍአ ዝሕታለ ከጋጥሞ ከም ዝኽእል እዩ ክሕበር ጸኒሑ ዘሎ። ኣብ ሊባኖስ መንግስቲ ቁጠባ ንምምሕያሽ ክጽዕር ዝጽውዕ ናብ ህዝባዊ ናዕቢ ዝዓረገ ሰላማዊ ሰልፍታት ሎሚ 13 ሰነ ኣብ ዝተፈላለያ ከተማታት ንካልኣይ መዓልቲ ቀጺሉ ከም ዝወዓለ ተቓሊሑ። እቲ ሰላማዊ ሰልፍታት መጠን ዝቕባበ ኣዝዩ ብምዕራጉ መንግስቲ ነዚ ንምምሕያሽ ተወሳኺ ዶላር ናብ ቁጠባ እታ ሃገር ክጽንብር ምዃኑ ድሕሪ ዝሃቦ መግለጺ ከም እተለዓዓለ እዩ ዝሕበር ዘሎ። በቲ ልዑል መጠን ዝቕባበ ካብ መፋርቕ 2019 ኣትሒዙ ሓይሊ ባጤራ እታ ሃገር ብልዕሊ 70 ሚእታዊት ከም ዝነከየ እዩ ዝግለጽ። ማዕከናት ዜና ሊባኖስ ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታ ግጭት ከም እተወልዐ፣ ሓይልታት ጸጥታ ድማ ዘንብዕ ጋዝን ናይ ፕላስቲክ ጠያይትን ከም እተጠቕሙ ኣቃሊሐን። ሰልፈኛታት መካይን፣ ካልእ ንብረትን ትሕተ ቅርጽን ከም ዘቃጸሉን ከም ዘዕነዉን ተሓቢሩ። መንግስቲ ሊባኖስ ነቲ ብኸቢድ ብኣሉታ ተጸልዩ ዘሎ ቁጠባ ሃገሩ ንምምሕያሽ ካብ ኣህጉራዊ ማዕከን ገንዘብን ካልኦት ኣህጉራውያን ፋይናንሳውያን ትካላትን ልቓሕ ንምርካብ ዝዓለመ ዝርርብ የካይድ ከም ዘሎ ዝሕብሩ ጸብጻባት፣ ህዝቢ ሊባኖስ ቀንዲ ጠንቂ ናይቲ ተኸሲቱ ዘሎ ቁጠባዊ ውድቀት እተን ኣህጉራውያን ፋይናንሳውያን ትካላትን ልቓሕ ንምርካብ ዝተወስደ ግጉይ ፖሊሲታትን ምዃኑ እዮም ዝወቕሱ ዘለዉ። ሊባኖሳውያን ነታ ሃገር ንዝመርሑ ዘለዉ ፖለቲከኛታት ብምጥፍፋእን ብልሽውናን ብምኽሳስ ካብ ስልጣኖም ክእለዩ ዝጽውዕ ተኸታታሊ ሰላማዊ ሰልፍታት ከካይዱ ምጽንሖም ይፍለጥ። ኣሜሪካ ናብ ፖላንድ ሰራዊት ንምልኣኽ ዘለዋ ውጥን ክትስርዞ ሩስያ ብ11 ሰነ ጸዊዓ። ሩስያ ነዚ ጻውዒት እዚ ተቕርብ ዘላ ምምሕዳር ፕረዚደንት ዶናልድ ትራምፕ ነቲ ኣብ ጀርመን ዘሎ ቁጽሪ ሰራዊት ሃገሩ ንምንካይ ናብ ፖላንድ ከቕንዖ ከም ዝኽእል መደብ ከም ዘለዎ ኣብ ዝግለጸሉ ዘሎ እዋን እዩ። ነቲ ሰራዊት ኣሜሪካ ካብ ጀርመን ናይ ምስሓብ መደብ ብእወታ ዝተቐበለቶ ሩስያ ናብ ፖላንድ ምስ ዘቕንዕ ግና ጸጥታዊ ሳዕቤናት ከም ዝህልዎ ኣጠንቂቓ ኣላ። ኣሜሪካ ኣስታት 10,000 ካብቲ ኣብ ጀርመን ዓስኪሩ ዘሎ ሰራዊታ ክትስሕብ ከም እትኽእል ኣብ ዝሓለፈ ቀረባ መዓልታት ከጋዋሕ ጸኒሑ እዩ። ይኹን እምበር እቲ መደብ ኣብ ምብራቕ ኤውሮጳ ንዘሎ ናይ ምክልኻል ዓቕሚ ንምሕያል ክኸውን ከም ዝኽእል ተንተንቲ ይእምቱ። ኣብ ፖላንድ ኣስታት 5,000 ወተሃደራት ዘለውዋ ኣሜሪካ ኣብቲ ዞባ ወተሃደራዊ ዓቕማ ንምትርናዕ ትሰርሕ ከም ዘላ እዮም ጸብጻባት ዘረድኡ። ኣሜሪካ ኣብ ምብራቕ ኤውሮጳ ብሓፈሻ፣ ኣብ ፖላንድ ድማ ብፍላይ ጸረ ሚሳይል ናይ ምትካል መደብ ከም ዘለዋ እዩ ዝግለጽ። ነቲ ንጥፈታት ብዕቱብ ትከታተሎ ከም ዘላ ትገልጽ ሩስያ ብወገና፣ ክመጽእ ንዝኽእል ጸጥታዊ ስግኣት ንምምካት ኣብ መሬት ቤላሩስ ወተሃደራዊ ዓቕማ ተደልድል ከም ዘላ ይሕበር። በዚ ድማ ኣብቲ ዞባ ከቢድ ጸጥታዊ ወጥሪ ከይክሰት ምስቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ። ሩስያ ኣብ መሬተን ጸረ ሚሳይል ኣሜሪካ ክትከል ኣብ ልዕሊ ዘፍቀዳ ሃገራት ምብራቕ ኤውሮጳ ስጉምቲ ክትወስድ ከም እትኽእል እያ ከተጠንቅቕ ጸኒሓ። ብ11 ሰነ ሰራዊት ኣይቮሪ ኮስት ዒላማ ዝገበረ ሽበራዊ መጥቃዕቲ ተኻይዱ። በቲ ምስ ቡርኪና ፋሶ ኣብ ዘዳውብ ከባቢ ዝተፈጸመ መጥቃዕቲ 10 ወተሃደራት ኣይቮሪ ኮስት ከም እተቐትሉን ዛጊት ቁጽሮም ዘይተነጸረ ከም ዝቖሰሉን ሚኒስትሪ ምክልኻል እታ ሃገር ኣፍሊጡ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ ዝጠቐሰ እቲ ሚኒስትሪ፣ ፈጸምቱ ንምሓዝ ጽዑቕ ስርሒት ይካየድ ከም ዘሎ ኣረዲኡ። ብዘይካዚ ሚኒስትሪ ምክልኻል ኣይቮሪ ኮስት ምስ ቡርኪና ፋሶ ኣብ ዘዳውብ ከባቢ ጸጥታዊ ምንቅስቓስ ከም ዘሐይል ገሊጹ። እዚ ከምዚ ኢሉ እንከሎ፣ ትማሊ 12 ሰነ ኣብ ኣፍጋኒስታን ብዝተኻየደ ተመሳሳሊ መጥቃዕቲ ብውሕዱ ኣርባዕተ ሰላማውያን ሰባት ተቐቲሎም። በቲ ኣብ ምዕራባዊ ሸነኽ ከተማ ካቡል ኣብ መስጊድ ዝተፈጸመ መጥቃዕቲ ብዙሓት ከም ዝቖሰሉ ሚኒስትሪ ውሽጣዊ ጉዳያት ኣፍጋኒስታን ኣፍሊጡ ኣሎ። ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግና ግምታት ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።